أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي أملاك أبراهام ونبي موسى أملاك أبراهام ونبي موسى عقائس عالم قدست سلاسي تمسكنوا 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 تبل على نفسي بوداسي بسم سلاسي بسم آب وولد ومنفس قدوس أحد أملاك أمين سلام እግዚአብሔር አምላክ ምስክላትኩም ይሆን ስድራ እግዚአብሔር አምላክ ከመይ ሓዲርኩም አነ እግዚአብሔር ይመስገን ክብሩ ይስፋሕ መድኃኔዓለም ክርስቶስ ልዑል እግዚአብሔር አምላክና ክሳብ ሰዓት ዚኣት ብሰላም ብጥዕነት ለዘጥንሐና ክብርን ምስጋናን አምልኮን ውዳሴን ንዘላለም ንዕኡ ይኹኖ ከምኡውን ነሳረሪት ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ወላዲተ ቃል ዝኾነት ቅድስት ኪዳነ ምሕረት አደይ ጽዮን መጸግዒትና ቅዱስ ወዳ ብዛሃባ ክብሪ ክብርን ምስጋናን አምልኮን ክብርን ምስጋናን ውዳሴን ይብጽሐያ ከምኡን ኩሎም ቅዱሳና እግዚአብሔር አምላክና ከከም ማዓርጎም እግዚአብሔር አምላክና ብዛሃቦም ክብርን ብዛሃቦም ጸጋን ክብርን ምስጋናን ንዘላለም ንዕኦም ይኹኖ አሜን። ታሕሳስ 15 ናይ ዕለቱ ዝንበብ ዝጽለ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነበር ንቅዱሳን ተባሕፀኑ ካብ ኩሉ ክፉእ ዘበለ ክትድሕኑ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳዕ ናብ አበው ቅዱሳን ጎርጎርዮስ ዘአርማንያን ንአቡነ ኤዎስጣቴዎስን አባ ቆራይ ንአቡነ ሉቃስ ዘአምድን ዓመታዊ በዓል ብሰላም አብጽሐኩም አብጽሐና አሜን። አቡነ ኤዎስጣቴዎስ ረባን እዞም ሐዋርያዊ ጻድቅ ኢትዮጵያዊ ይኹን ኤርትራዊ ክኾኑ ከለዉ ብዓለም ደረጃ ዝፍለጥ አገልግሎት ዘለዎም አቦ እዮም። ኣብ ማእከላይ ዘመን ናይ ኢትዮጵያ ታሪኽ ክንዲ ናይ ኤዎስጣቴዎስን ናይ አቡነ ተክለ ሃይማኖትን ዝኣክል ስሙ ዝጎልሐ ጻድቅ ኣይርከብን እዩ። እዞም ጻድቅ ኣብ ኣከባቢ 1265 ዓመተ ምህረት ከም ዝተወልዱ ክእመን ከሎ ወለዶም ክርስቶስ ሞዓን ስነ ህይወትን ይበሃሉ። ናይዞም ጻድቅ ናይ መጀመርያ ስም ማዕቀበ እግዚእ ንጎይታ ዝተዓቀበ እዩ። ኤዎስጣቴዎስ ዝተባሃሉ ድሓር እዩ። ገና ካብ ቁልዕነቶም መንፈስ እግዚአብሔር ስለ ዝሓደሮም ነዚ ዓለም ግዲ ኣይነበሮምን። ናብ መምህር ኣትዮም ቅዱሳት መጻሕፍቲ ተማሂሮም ዲቁና ተቀቢሎም ከገልግሎ ጀመሩ። ብዲቁና አገልግሎቶም ድማ ስሉጥ ፈጣን ብምዃኖም ናይቲ ዘመን አበው ዳግማዊ እስጢፋኖስ እናበሉ ይጽውዕዎም ነበሩ። ድሕሪኡ ኣብ ንእስነት ዕድሚኦም ንምናኔ መሪጾም ጾሙን ጸሎትን ምስ ስግደት ኣዘውተሩ። ከምዚ ብዝበለ ህይወት እንከለው ሓደ መዓልቲ ንስማ ጸዋውዑ ጎይትነት ዝኾኖሞ ጎይታናን አምላኽናን መድሓኒናን ኢየሱስ ክርስቶስ ናብ አቡነ ኤዎስጣቴዎስ መጸ። ኣብ ዝባነ ችሩብ ብግርማኡ ምስ ረኣይዎ ሰንበዱ። ጎይታ ግን ፈታውየ ኤዎስጣቴዎስ ገና ካብ ማህፀን ኣዴኻ መሪፀካ እየ ካብ ኢትዮጵያ ክሳብ ኣርማንያ ሐዋርያ መታን ክትከውን ሸይመካ ኣለኹ ዘኪያከ ሰምዓ ችያየ ሰምዓ ንዓኻ ዝሰምዐ ንዓይ ሰምዐ ንዓኻ እምቢ ዝበለ ንዓይ እምቢ በለ ኢልዎም ባሪኽዎም ሓረገ። እዞም ጻድቅ ንፈጣሪኦም ስለ እቲ ህያብ እናመስገኑ ቅሽና ተቀቢሎም ስብከት ጀመሩ። ስማ ጸዋውዑ ቀልጢፉ ኣብቲ ሃገር ተሰምዐ። ኣብ ኩሉ ቦታ እናዘሩ ንዘይኣመኑ ኣእሚኖም እናጥመቁ ንዝኣመኑ ብስርዓት ቤተ ክርስቲያን እናጽንዑ ህይወት ናብ ገዳም እናስፋሕፍሑ ነበሩ።
ሕጂ ኣብ ውሽጢ ኤርትራ ዝርከብን ንሶም ዝመስረትዎ ገዳም ወስኽካ ንገዳማዊ ህይወት ምስፍሕፋሕ ኣስተዋጽኦ ገበሩ። ኣብ ገዳሞም ድማ ንኣባ ኣብሳዲ ወስኽካ ንብዙሓት ኣርድእቲ ምሂሮም ኣፍርዮም እዮም። ኣቡነ ኤዎስጣቴዎስ ብፍሉይ ዝፍለጡ ቀዳሚት ሰንበት ከይትንዓቕ ክትከብር ዝገብርዎ ጻዕሪ እዩ። ከምኡውን ኮይኑሎም እዩ። ብዘይካ ኣብዚ ቁርብ ግዜ ካብ እንሪኦ ናይ ድፍረት ስራሕ ኣብ ሃገርና ክልቲአን ሰናብቲ ክቡራት እየን። ኣቡነ ኤዎስጣቴዎስ 2 ግዜ ናብ ኢየሩሳሌም ብእግሮም ተጓዓዙ። ምኻዶም ግን ንምስላም ጥራይ ኣይኮነን፣ እንታይ ደኣ ዘርኢ ወንጌል እናዘርኡ እቲ ፍረ እናለቐሙ እምበር ኣቦና ኣብ ግዜ ሃዋርያዊ ኣገልግሎቶም ሸለል ኣይበሉን ነበሩ። ኣብ መጨረሻ ህይወቶም ኣብ ገዳሞም ንወዲ መዝሙሮም ንኣቡነ ኣብሳዲ ሸይሞም ንሓድሽ ጉዕዞ ተንስኡ። ንፍርቂ ደቆም ኣብ ገዳም ገዲፎም ነቶም ፍርቆም ድማ ኣኸቲሎም ጉዕዞ ናብ ኣርማንያ ጀመሩ። ኣብ መንገዲ ድማ ኣብ ባሕሪ ኢያሪኮ ምስ በጽሑ ዝሳገሩሉ መርከብ ሰኣኑ። ኣደናቂ ኣቦ ስለ ዝኾኑ ግን ብእምነት ንዓጽፎም ማለት ክዳኖም ማለት እዩ ንኹታኦም ኣውፂኦም ኣብ ልዕሊ እቲ ባሕሪ ደርበይዎ። ኣብ ልዕሊኡ ድማ ብትእምርተ መስቀል ኣማዕቲቦም ተቐመጡሉ። ደቂ መዛሙርቶም ድማ ኣብ ልዕሊ እቲ ባሕሪ ኣብ ዝተነጽፈ ኩላ ኩታ ከቢቦም ተቐመጡ። ካብ ሰማይ ድማ ጎይታ ወሪዱ ኣብ ማእከሎም ቆመ። ቅዱስ ሚካኤል ብየማን ቅዱስ ገብርኤል ብጸጋሞም ቆሙ። እዞም ጻድቅ ድማ ንደቆም ክምህርዎም ክትርጉምሎም ከለው ኣብ ማእከል ግን ሓደ ኣብ ቅኔ ቤት የማነ ብርሃን ይብልዎ። ብምጥርጣሩ ንሱ ዝተቀመጠላ ጥራይ ተቐዲዳ ሰጠመ። ድሓር ግን እዞም ጻድቅ ተመሊሶም ኣውፂኦም ካብ ሞት ኣተንስዎ። በዚ ምክንያት ድማ ዝኣደወ ባህረ ንማዕበል ዝተሳገረ ይበሃሉ። ኣቡነ ኤዎስጣቴዎስ ኣብ ኣርማንያ ንዘመናት ሰቢኾም ንህይወተ ገዳም ኣስፋሕፊሖም ብዙሕ ተኣምራት ሰሪሖም ካብ ዝውለዱ ኣብ 80 ዓመቶም ኣብ 1345 ዓመተ ምህረት ዓረፉ። ብብዙሑ ዝማሬ ድማ ኣብ መቅደስ መምህርናም ተቐብሩ። ኣብ ኢትዮጵያ፣ ኤርትራን፣ ግብፅን ኣርማንያን ድማ ይኽበሩ። ሎሚ ነዞም ጻድቅ ልደቶም እዩ። አሜን። እንኳዕ ተወለዱ። ኣቦና በረኸተ ምሕደረና። ኣባ ቆራይ ኢድን እግርን ዘይብሎም ዝልምኑ ዝነበሩ ንጽድቆም ማንም ከይፈለጦም ዝነበሩ ኣባ ቆራይ ጻድቅ ምዃኖም ምስ ዓረፉ እዩ ዝተፈልጠ። ገዳሞም ኣብ ውሽጢ ትግራይ ተንቤን ይርከብ። እዞም ቅዱስ ኣብ ዘመነ መንግስቲ ሃፀይ ልብነ ድንግል ኣብ ትግራይ ተንቤን ኣውራጃ ዓዲ ራእሶት ናይ ዓበይቲ ሰባት ሃገር ኣብ ዝበሃል ቦታ ኣጻብዕቲ ኢድን እግርን ዘይብሎም ኣባ ቆራይ ወንበር ኣብ እትመስል ኣብ ልዕሊ እምኒ ተቐሚጦም ተገለጹ። ሓደ ናይቲ ኣከባቢ ሰብ ብመንገዲ ክሓልፍ ከሎ ኣባ ቆራይ ኣብ ልዕሊ እምኒ ተቐሚጦም ጸሎት ክገብሩ ከለዉ ረኣዮም እሞ በቲ ኩነታት ተገሪሙ ናብኦም ጽግዕ ኢሉ ስሞምን ዝመጽሉ ዓድን ሓተቶም። ንሶም ድማ ስመይ ኣባ ቆራይ ይበሃል፣ ዓዲ ግን የብለይን በልዎ። ንሱ ድማ በጃኹም ናብ መንደር እሞ ንኺድ ቤት ጸሎት ክንሰርሓልኩም ኣብኡ ተቐመጡ በሎም። ኣባ ቆራይ ግን መዕረፊተይ እዚኣ እያ፣ ካብዛ ስፍራ ኣይትንስእን በልዎ። ኣባ ቆራይ ድማ ኣብኡ ተቐሚጦም እንከለዉ ዝናኦም ብኹሉ ተሰምዐ እሞ ሰባት መጺኦም ኣብ ዙርያ እቲ ዝተቐመጥሉ እምኒ ጎጆ ሰርሕሎም። ድሕሪ እዚ ድማ ደቂ እቲ ከባቢ በብተራ ምግቢ ክረድእዎም ዕጫ ገይሮም ነናብ ቤቶም ከዱ። ኣብ መወዳእታ ተራ ዝበጽሖ ሰብ ድሕሪ 1 ሰዓት ምግቢ ሒዙ እንተተመልሰ ናይ ኣባ ቆራይ ጎጆ ብብርሃን ተመሊኡ ረኸቦ። ናብታ ጎጆ ምስ ተጸግዐ ድማ እቲ ነበልባል እናጸለወ ምብራቕ ከልኦ። ንሱ ድማ ብስምባሬ ናብ መንበሩ ተመሊሱ ነቶም ናይቲ ኣከባቢ ሰባት ምስ ነገሮም ኩሎም ተኣኪቦም መጹ። ደቂ እቲ ከባቢ ድማ ንካህናት ሒዞም ብዙሕ ናይ ምህላላ ጸሎትን እግዚኦታን ምስ ኣብጽሑ እግዚአብሔር
ናብታ ጎጆ ከኣቱ ምስ ፈቀደሎም ኣተው። ነገር ግን ንኣባ ቆራይ ብሂወት ኣይረኸብዎምን። ንዓስኬረም ብርሃን ከቢብዎ ረኸብዎ። ኣብ ጥቓ እቲ ዓስኬረም ድማ ናይ ኣባ ቆራይ ዓስኬረን ኣብዛ ውሽጢ ጎጆ ክትቀብርዎ ናብ ካልእ ቦታዊ ድማ ናብ ቤተ ክርስቲያን ወሲድና ክንቀብሮ ኢና ኢልኩም ከይተሓስቡ። ነዚ ነገር ብድፍረት እንተፈፂምኩም ኣብ ልዕሊ እዛ ዓዲ ካብ እግዚአብሔር ቁጣዓ ከተምጽኢኩም ዝብል ትእዛዝ ኣብ ብራና ተጻሒፉ ተረኽበ። በዚ ትእዛዝ መሰረት ድማ ደቂ ዓዲ ኣሃሩ ተኣኪቦም ንኣባ ቆራይ ታሕሳስ 15 ኣብኡ ቀበርዎም። ድሕሪ ቁሩብ ዘመናት ሰብኣይን ሰበይትን ዝኾኑ ሰባት ምቋም ኮነ ምኻድ ዘይክእል ንድዊ ወዶም ሒዞም ናብ ጸበል እንዳኸዱ ስለ ዝመሰዮም ኣብቲ ኣከባቢ መሕደሪ ደልዮም ናይ ኣባ ቆራይ ጎጆ ክፉት ኮይኑ ተራእዮም እሞ ንወዶም ሒዞም ከይዶም ኣተው። እቲ ድዊ ወዶም ኣብ ልዕሊ ናይ ኣባ ቆራይ መቃብር ምስ ኣቀደቀስዎ እቲ ናይ ኤልሳዕ ኣዕጽምቲ ምስ ተንከፎ ከምቲ ቀልጢፉ ዝተንስአ ምውት እዚ ድዊ ቆልዓ ድማ ኣብ ናይ ኣባ ቆራይ መቃብር ምስ ኣዕረፈ ሽዑ ኣፈፍ ኢሉ ብምትንሳእ ከም ብተይ ክዘልል ጀመረ። ወለዱ ድማ ዕልልታኦም ደርግሕዎ። ምስ ወግሐ ከዓ ናብቶም ደቂ ዓዲ ከይዶም ነቲ ዝተገብረሎም ተኣምር ተዛረቡ። ካብታ ግዜ ጀሚሩ በዓል ናይ ኣባ ቆራይ ኣብዚ ኣከባብን ኣብ ኩሉ ጎረባብትን ቦታታትን ክኽበር ጀመረ። በዓል ዕረፍቶም ድማ ታሕሳስ 15 ብዝለማዓንቲ እዩ። ኣባ ቆራይ ርእሶም ንእግዚአብሔር ፈልዮም ከም ቅዱስ ኣልዓዛር ሉቃስ ምዕራፍ 16 ፍቕዲ 19 ፍቕዲ ክሳብ 35 ነዚ ዓለም ውዱቕ መሲሎም ናብ ዓብይ ክብሪ ዝበቕዑ ጻድቅ ኣቦ እዮም። ሎሚ እውን ንነብሶምን ኣካሎምን ጥራይ እናረኣና እንንዕቆም ሰባት ከም ኣባ ቆራይ ዝበሉ ቅዱሳን ክኾኑ ይኽእሉ እዮም። ብዘይካ እቲ ልዑል እግዚአብሔር ወላ ሓደ ዝፈልጥ የለን እሞ ከምኡ ኣይትግበሩ። ናይ ኣባ ቆራይ ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና። ኣሜን ኣሜን። በረኸቶም ይሕደረና። ከምኡውን ኣቡነ ጎርጎርዮስ ዘኣርማንያ ናይ ኣርማንያ ሊቀ ጳጳሳት ኣቡነ ጎርጎርዮስ ኣብ ዘመነ ንጉስ ድርጣድስ ሰማዕትነት ዝተቐበሉ ዓብይ ኣቦ እዮም። ንጉስ ዕጣን ክዕርግ ናብ ቤቱ ጣዖቱ ምስ ኣተወ ንኣቡነ ጎርጎርዮስ ፀዊዑ ንኣማልኽቲ ዕጣን ኣዕርጉ በሎም። ንሶም ድማ ንትእዛዙ ኣይፍጽምን ምስ በሉ ብጣዕሚ ጽኑዕ ብዝኾነ ብዝተፈላለየ ስቃያት ኣሳቀዮም። ንጉስ ብዙሕ ምስ ኣሳቀዮም ዓሚቑ ጉድጓድ ኣኹዒቱ ኣብኡ ደርበዮም። ኣቦና ድማ ኣብቲ ዓሚቕ ጉድጓድ ተደርበዮም ን15 ዓመታት ስለ ምግቦም ድማ እግዚአብሔር ንሓንቲ ኣደ ኣዘዘሎም። ኣብ ጥቓ ኣዳራሽ እቲ ንጉስ እትነብር ሓንቲ ኣደ ብእግዚአብሔር ተኣዚዛ እንጀራ እናሰንከተት ናብቲ ጉድጓድ ትድርብየሎም ነበረት። ብዘይካ ንኣቦና ብሂወት ምንባሮም ዝፈልጥ ሰብ ድማ ኣይነበረን። ከምዚ እናገበረት ድማ 15 ዓመት ነበረት። ንጉስ ድርጣድስ ድማ ንቅድስቲ ኣርሴማ ክምርዖ ደልዩ ፈጺማ እምቢ ምስ በለት በኣ ምክንያት ንብዙሓት ደናግል ኣንስቲ ቀተለ። ሰይጣን ኣብ ልቡ ዝሓደሮ እዚ ንጉስ ድርጣድስ ነተን ደናግልን ቅድስቲ ኣርሴማን ብብዙሕ ስቃይ ምስ ቀተለን ንስገአን ናብ ጎቦ ደርበዮ። ነገር ግን ወላ ሓንቲ ከይኮነ ብሓለዋ ጎይታና ነበረ። ውህበት ናይ ቅድስቲ ኣርሴማ እናሓሰበ ስለ ዘቕተላ ዝተጣዓሰ ኮነ። ወገናቱ ድማ ካብ ሓዘንካ መንታን ከተዕርፍ ናብ ጫካ ከድና ኣራዊት ንህደን በልዎ። ንጉስ ድማ ኣብ ፈረሱ ተቐሚጡ ናብ ጫካ ወፀ እሞ ነገር ግን ሰይጣን ስለ ዝተዋሃዶ ኣብ ልዕሊ በዓል ቅድስቲ ኣርሴማ ኣቡነ ጎርጎርዮስን ብዝሰርሖ ግፍዒ እግዚአብሔር ናይ ተፈጥሮ መልክዑ ቀይሩ ከም ሓሰማ ገበሮ። ንጉስ ድርጣድስ ናብ ሓሰማነት ድሕሪ ምቕያሩ ንዝረኸቦ ኩሉ ዝናኸስ ኮነ። ኣብ ልዕሊ እቶም ኣብ ቤተ መንግስቲ ዘለዉ ሰባት እውን ሰይጣን ምስ ሓደሮም ዓብይ ጭንቂ ኮነ። ሓንቲ ሓፍቲ እቲ ንጉስ ለይቲ ድማ ንጎርጎርዮስ ካብ ጉድጓድ እንተዘይ ኣውፅኢኩምዎ ኣይትድሕኑን ዝብል ራእይ ረኣየት እሞ ንወጋሕታ ነገረቶም።
زموت مسيلوم سلازنبره ازي مس سمعو بطعمي سنبيدوم كيدوم نقدس غرغوريوس 15 عامت تدربيو ካብ ዝነበረ ውሽጢ ጉድጓድ ብገመድ ጎቲቶም ኣውፅዎም ኣኽቢሮም ወሰድዎ ንሱ ድማ ናይ ተንደላግል ስጋ ናበይ ከም ዘብጽሕዎ ምስ ሓተተ ኣብ ጎቦ ከም ዘሎ ነገርዎ እሞ ከይዱ ምስ ረኣዩ ድማ ወላ ሓንቲ ከይተንከፎ ብድሓን ረኸቦ ኣልዒሉ ድማ ኣብ ዝጸበቐ ቦታታት ኣንበሮ ነቶም ሰይጣን ዝሓደሮም ናይቲ ቤተ መንግስቲ ሰባት ድማ ፈወሶም ስለቲ ንጉስ ኣናብ ኣራዊት ምልዋጡ ምስ ነገርዎ መታን ክፍወሱ ለመንዎ አቡነ ጎርጎርዮስ ናብ ንጉስ ከይዶም በሓሰማኡ እንከሎ እንተ ፈወስካን እንተ ኣድሓንኳን ካብ ክፉእ ስራሕካ ትምለስ ዲኻ በቲ ሓቀኛ ኣምላኽ በኢየሱስ ክርስቶስ ከተኣምን ዲኻ በልዎ እቲ ሓሰማ ዝነበረ ንጉስ ድማ እወ በሎም ጸሎት ገይሮም ድማ ፈወስዎ ኣእምሮኡን ናይ ቅድም መልክዑን ድማ ተመልሰሉ ነገር ግን አቡነ ጎርጎርዮስ ንጉስ ደጊሙ መታን ከይዕበ ብማለት ኣብ እግሩ ጽፍሪ ናይ ሓሰማ ኣስረፍሉ ነቶም ኩሎም ናይቲ ቤተ መንግስቲ ሰባት ፈዊሱ ንሸሞንተ መዓልቲ ክክውጾሙ ኣዘዞም ሃይማኖት ኣስተምሂሩ ስርዓት ሰርዓሎም ንሱውን ክህነት ስለ ዘይነበሮ ናብ ንጉስ ናይ ሮሜ ናብ ኣንሬዎስን ናብ ሊቀ ጳጳሳትን መልእኽቲ ይለኣኹሞ ጳጳስ ይለኣልኹልኩም ኣበሎ ናይ ሮም ሊቀ ጳጳሳት ድማ ንአቡነ ጎርጎርዮስ ሸይሙ ለኣኸሎም ንጉስ ኣንሬዎስ ድማ በዚ ተደሰተ ጎርጎርዮስ ተሸይሙ ድሕሪ ምምጽኡ ንኹሎም ኣጥመቖም ኣርማንያ ድማ ብናይ ቅዱስ ጎርጎርዮስ ኣቦና ትምህርቲ ብክርስትና እትፍለጥ ሃገር ኮነት ንሱውን ብስም እመቤትና ቅድስት ድንግል ማርያም ቤተ ክርስቲያን ሰርሐሎም ብጽቡቕ መንገዲ ኣገልግሎም ድማ ታሕሳስ 15 ብዛረማዓንቲ ብሰላም ዓረፈ መስከረም 19 ድማ ካብ ጉድጓድ ዝወጻሉ ዕለት እዩ ረድኤት በረኸቱ ናይ ቅዱስ ኣቦና ምስኩላትና ይሕደር በረኸቶም ብጸሎቶም ድማ ይምሓረና አሜን አቡነ ሉቃስ ዘሐመድ ሃገሩ ፋርስ ክኸውን ከሎ ኣብ ልዕሊ 100 ጭፍራ ናይ ንጉስ መኮንን ዝኾኑ ተሸይሙ ነበረ ድሓር ግን ንሽሞቱ ገዲፉ ናብ ገዳም ኣትዩ መንኮሰ ኣብ ውሽጢ ምብራቕ ካብ ዘለው ገዳም ኣብ ሓንቲ ኣትዩ ብዙሕ ዘመን ክጋደል ጀመረ ልብሱ ድማ ናይ ሓፂን ልብሲ ብምግባር ክሳብ 6 መዓልቲ ዝጸውም ኮነ ድሕሪዚ ድማ ኣብ ልዕሊ ዓንዲ ደይቡ ኣብኡ 3 ዓመት ንጸሎት ቆመ ዝተኣዘዘ መልአኽ ድማ መጺኡ ካብቲ ዓንዲ ክወርድ ነጊርዎ ብብርሃን መስቀል እናመርሐ ወሲዱ ኣብ ሓደ ገዳም ኣብጽሖ ኣብኡ ድማ ብዙሕ ተኣምራት እናገበረ ነበረ ድሕሪዚ ድማ አቡነ ሉቃስ ኣርመሞ ሓዘ ከቶ ከይዛረብ ድማ ኣብ ውሽጢ ኣፉ እምኒ ነኺሱ ሓዘ ሕጂ እውን እቲ መልአኽ ናብ ጫፍ ቆስጥንጥንያ ቦታ ሒዝዎ እናመርሐ ወሰዶ ኣብኡ ድማ ኣብ ሓንቲ ዓንዲ ተሰቂሉ ዓብይ ተጋድሎ እናተጋደለ ኣብ ልዕሊኣ 45 ዓመት ነበረ ኣብኡ ድማ ኣደናቂ ተኣምራት እናገበረ ንብዙሓት ብምፍዋስን ወንጌል ብምስትምሃርን ብዙሕ ደኸመ ታሕሳስ 15 በዛለማዓንቲ ድማ ዓረፈ ሊቀ ጳጳሳትን ካህናትን መጽኦም ድማ ብኽብሪ ናብ ከተማ ቆስጥንጥንያ ወሰድዎ በዚ ግዜ ድማ ኣብ ልዕሊ ድውያን ዓብይ ፈውሲ ኮነ ናይ ኣባ ሉቃስ ረድኤት በረኸቶም ይሕደረና ብጸሎቶም ድማ መድኃኔ ዓለም ክርስቶስ ይምሓረና ኣምላክ ቅዱሳን ስለ ኣቦታትና ክብል ብምሕረቱ ይብጽሐና ካብ በረከቶም ድማ የሳትፈና አሜን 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 ለይኩን ታሕሳስ 15 ዝኽበሩ ዓመታዊ ናይ ቅዱሳን በዓላት ድማ እዚኦም እዮም ቅዱስ ጎርጎርዮስ ሊቅ ዘአርማንያ አቡነ ኤዎስጣቴዎስ ረባን ቅዱስ ሉቃስ ዘዓምድ ኣባ ይምላህ ወርሓዊ በዓላት ድማ ቅዱስ ኤፍሬም ሶርያዊ ኣፈ በረከት ቅድስቲ እምባ መሪና ቅድስቲ ክርስቲና ቅዱስ ሚናስ ሰማዕት ቅዱስ ቂርቆስ ሰማዕት ወእሙ ኢየሉጣ ወብጽእቲ ብኣዲኡ ኢየሉጣ ሰማዕት አሜን ዝወደቀ ዝነጠበ ቃል ኮነ ዜማ ፊደል በኣፈ ቅዱሳን ትጓን መላእክት ተኣረመልኝ ስንክሳር ትሰምዕ ዘንብብ ትሰምዕ ፍቅር ጎይታ ኣብ ልቡ ይዕምብ
حلوان ጸሎትን ናይ ቅዱሳን ድማ ይረክብ ذكر ጻድቅ ለዓለም ይሄሉ ذكر ናይ ጻድቅ ንዓለም ይዝነብር አሜን ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን